መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ካብ ከተማ ኑርንበርግ ጀርመን ዕዙዝ ሰላምታና ንዓኹም ይኹን ክቡራት ተኸታተልትና፣ ከመይ ትውዕሉ? ናብ ሎሚ ኣብ ዘውግሐ ለይቲ ከባቢ ሰዓት 1 ኣብ ርእሰ ከተማ ኖርወይ ኣብ ኦስሎ ዝርከብ ኤምባሲ ኣሜሪካ መጥቃዕቲ በጺሕዎ። እቲ ፍንጀራ ኣብ ከባቢ መእተዊ እቲ ኤምባሲ ወይ ክፍሊ ቆንስላዊ ቤት ጽሕፈት እዩ ኣጋጢሙ። ፖሊስ ኖርወይ ጠንቂ ናይዚ ተረኽቦ እቲ ኣብ ማእከላይ ምብራቕ ዘሎ ኩነታት ክኸውን ተኽእሎ ኣሎ ኢሉ። እዚ ምስ ኮነ ፖሊስ ብዕሉማት ኣኽላባት፣ ድሮናትን ሄሊኮፕተራትን ንገበነኛታት ንምድላይ ተዋፊሮም። ፖሊስ ክሳብ ሕጂ ዝኾነ ጥርጡር ኣይሓዙን። በቲ ሎሚ ለይቲ ዘጋጠመ መጥቃዕቲ ፈኲስ ዕንወት ዝበጽሐ ኮይኑ ህይወት ሰብ ኣይሓለፈን። እዚ ከምዚ ኢሉ እንከሎ ኢራን ንመተካእታ ነቲ ብዕለት 28 ለካቲት 2026 ዝሞተ ዝለዓለ ፖለቲካውን መንፈሳውን መራሒኣ ዝኸውን ሓድሽ ሰብ ዳርጋ ከም ዝሰየመት ትገልጽ ኣላ። ሊቃውንቲ ጉባኤ ኢራን ተካኢ ኣያቶላህ ዓሊ ኻመኒ ዝኸውን ሰብ ሓርዮም ከም ዘለዉ፣ ዕላዊ ክኸውን ከኣ ውሑድ መስርሓት ጥራሕ ተሪፍዎ ከም ዘሎ ሓደ ኣብቲ ጉዳይ ናይ ቀረባ ኣፍልጦ ዘለዎ ሰብ ገሊጹ። እስራኤል ከኣ ነቲ ሓድሽ ዝምረጽ ሰብ ጥራሕ ዘይኮነ፣ ወላ እውን ነቶም መረጽቲ ዕላማ ክትገብሮም ከም ዝኾነት ኣጠንቂቓ። ሰራዊት እስራኤል ኣብ ኤክስ ብቋንቋ ፋርስ ኢራን ኣብ ዝጸሓፎ መልእኽቲ፣ እቲ ንዓሰርተታት ዓመታት ተኣኪቡ ዘይፈልጥ ናይ ሊቃውንቲ ጉባኤ ሓድሽ መራሒ ንምምራጽ ኣብ ቀረባ ኣብ ከተማ ቆም ኣኼባ ከካይድ ይዳሎ ኣሎ። ንሕና ኸኣ ንምህዳኖም ኣብ ስራሕ ከም ዘለና ከነጠንቅቖም ንደሊ። ንኹልኹም መረጽትን ተመረጽትን ክንሃድነኩም ኢና ኢሉ። መራሒ ኣሜሪካ ዶናልድ ትራምፕ ምስ ቴሌቪዥን CBS ብስልኪ ኣብ ዘካየዶ ቃለ መሕትት፣ ኣብ ውሽጢ ሓደ ሰሙን 42 ናይ ኢራን መራኽብ ከም ዝተሃረማን ኣብ ልዕሊ ሰራዊት ኢራንን መራሕቱን ከቢድ ክሳራ ከም ዝበጽሐን ገሊጹ። ትራምፕ ቀጺሉ፣ ኣብዘን ዝሓለፋ ሸሞንተ መዓልታት ብዝተኻየደ መጥቃዕቲ ናይ ኢራን ናይ ባሕርን ኣየርን ሓይልታት ካብ ጥቕሚ ወጻኢ ኮይኖም ኢሉ። ትራምፕ፣ ሕጂ ምሳኹም እናተዛረብኩ ፋብሪካታቶም ይነዳ ኣለዋ። ሓይሊ ባሕሮም ሰጢሙ ኣብ ትሕቲ ባሕሪ ይርከብ። ሕሰብዎ፣ 42 መራኽብ ተሃሪመን፣ ሓይሊ ባሕሪ የብሎምን። ሓይሊ ኣየር እውን ከምኡ። ነፍሲ ወከፍ ናይ ሰራዊቶም ክፍሊ መጥቃዕቲ በጺሕዎ። መራሕቶም ተደምሲሶም እዮም፣ ዝተረፎም የብሎምን። ቅድሚ ሕጂ ተራእዩ ብዘይፈልጥ ዓይነት ቅልጣፈ ኢና ስዒርናዮም ክብል ኣብቲ ኲናት ኣሜሪካ ጸብለልታ ኣርእያ ከም ዘላ ሓቢሩ። ናይ ኢራን ዝለዓለ ናይ ሃገራዊ ድሕነት ኣማኻሪ ዝኾነ ዓሊ ላሪጃኒ፣ ኣብ ልዕሊ ሃገሩ መጥቃዕቲ ዝፈጸማ ሃገራት ከቢድ ዋጋ ክኸፍላ እየን ክብል ኣብ ማሕበራዊ መራኸቢታት ጽሒፉ። ትራምፕ ብዛዕባ እዚ ተሓቲቱ ክምልስ እንከሎ፣ እዚ ሰብ መን ከም ዝኾነን እንታይ ይብል ከም ዘሎን ኣይፈልጥን፣ ኣየገድሰንን እዩ ኸኣ ድሕሪ ምባሉ፣ ተሳዒሮም እዮም እኮ ክብል መሊሱ። ትራምፕ ኣብ ኢራን ክሳብ ሕጂ ብዝተኻየደ ስራሕ ዓቢ ውጽኢት ተራእዩ ኣሎ፣ ናይ ኢራን ሚሳይላት ተበታቲኖም እዮም፣ ስለዚ ኢራን ዝተረፋ የብላን ክብል ገሊጹ። ሚኒስትሪ ጥዕና እስራኤል ምስ ኢራን ቅድሚ ሓደ ሰሙን ኲናት ካብ ዝጅምር ንደሓር ኣብ እስራኤል 1929 ሰባት ቆሲሎም ኣብ ሆስፒታላት ከም ዝተዓቖቡ ገሊጹ። ካብዚኦም እቶም 122 ገና ኣብ ሆስፒታል ዝርከቡ ኮይኖም፣ እቶም ትሽዓተ ብጽኑዕ ይእለዩ ከም ዘለዉ እቲ ሚኒስትሪ ወሲኹ ሓቢሩ። ኣብ እስራኤል ኣብ ዝሓለፉ 24 ሰዓታት ጥራሕ 157 ሰባት ሕክምናዊ ረድኤት ተገይሩሎም። ሚኒስትሪ ጥዕና ነዚ መግለጺ ዘውጽአ ሎሚ ወጋሕታ ኮይኑ፣ ኢራን ናብ እስራኤል ትሰዶ ዘላ መጥቃዕቲ ይቕጽል ከም ዘሎ ይገልጽ። ብሰንኪ እቲ ኣሜሪካን እስራኤልን ብሓባር ኣብ ልዕሊ ኢራን ዘካይድኦ ዘለዋ መጥቃዕትታት፣ ክሳብ ሕጂ ልዕሊ 1000 ኢራናውያን ተቐቲሎም ኣለዉ። ኣብ ከተማ ኩዌት ቤት ጽሕፈት መንግስቲ ዝኾነ ሓደ ዓቢ ህንጻ ብሰንኪ ዝበጽሖ መጥቃዕቲ ክባራዕ እንከሎ፣ ኣብ ቴህራን ድማ ሓደ ዓቢ ማእከል ነዳዲ ዕላማ ኮይኑ ሓዲሩ። እቲ ብቤት ጽሕፈት ማሕበራዊ ድሕነት ኩዌት ዝውነን ዓቢ መንግስታዊ ህንጻ ክባራዕ ዝሓደረ ኮይኑ፣ ኣብዚ እዋን እቲ ባርዕ ኣብ ትሕቲ ቁጽጽር ዝኣተወ ይመስል። እቲ ቤት ጽሕፈት ኣብ ማሕበራዊ መራኸቢታት ከም ዝገለጾ፣ እቲ ብንውሓቱን ግዝፈቱን ዝፍለጥ ህንጻ ዕላማ ከም ዝተገብረን ንዋታዊ ዕንወት ከም ዝበጽሖን ምፍላጥ ተኻኢሉ። እስራኤል ኣብ ኢራን ዝርከብ ዓቢ ናይ ነዳዲ ንቑጣ ምስ ኣጥቅዐት፣ ኣብ ርእሰ ከተማ ቴህራን ናይ ቤንዚን ቀረብ ደው ከም ዝበለ ተገሊጹ። ትራምፕ ኣብ ኢራን ብኣጋር ሰራዊት ክዋጋእ ከም ዝኾነ ክሳብ ሕጂ ናብ መደምደምታ ኣይበጽሐን። ናብ ነፋሪት እናደየበ ንጋዜጠኛታት ኣብ ዝሃቦ ቃል ግን፣ ምናልባት ሓደ መዓልቲ ኣገዳሲ ምኽንያት ምስ ረኸብና ብኣጋር ክንኣቱ ንኸውን ኢና ኢሉ። ትራምፕ ኢራን ኣብዚ እዋን ብዝበጽሓ ደብዳባት ብኣጋር ናይ ምውጋእ ቁመና የብላን ኢሉ። ኮይኑ ግን ብዙሓት ተንተንቲ ፖለቲካ ናይ ኣጋር ኲናት ኣዝዩ ከቢድን ዝተሓላለኸን ክኸውን ከም ዝኽእል እዮም ዝግምቱ። ምኽንያቱ ስፍሓት ኢራን ኣዝዩ ዓቢ እዩ። እታ ሃገር 1,648,000 ትርብዒት ኪሎ ሜትር ስፍሓት ኣለዋ። ኢራን ኣብ ዓለም ብዕቤታ ኣብ መበል 17 ወይ 18 ትስራዕ። ኣብ ውሽጣ ብዙሕ በዳሂ ተፈጥሮኣዊ ቅርጺ መሬት ኣለዋ። ምድረ በዳ፣ ልሙዕ ስፍራ፣ ኣኽራናት ኮታስ ብቐሊሉ ብኣጋር ተዋጊእኻ ከተድምዓላ ትኽእል ሃገር ኣይኮነትን። ኣብ ውሽጢ ኢራን 90 ሚልዮን ህዝቢ ይነብሩ። ኣዕራብ ኣብ ሻብዓይ ክፍለ ዘመን ንኢራን ተቖጻጺሮማ ነይሮም። ሃይማኖት ምስልምና እውን ኣብ ኢራን ሽዑ እዩ ተኣታትዩ። ኢራን ብድሕሪ ጎበጣ ኣዕራብ ባህላን ፖለቲካዊ ኣቃውማኣን ዓቂባ ክትከይድ ዝበቕዐት ሃገር እያ። ሞንጎልያ እውን ኣብ 13 ክፍለ ዘመን ንዝበዝሐ ክፋል ኢራን ተቖጻጺራ ነይራ። ኢራን ክሳብ ካልኣይ ኲናት ዓለም ዓብዪ ጽልዋ ሩስያ፣ ሶቭየት ሕብረትን እንግሊዝን ነይርዋ። ብሓጺሩ ኢራን ብሓያላት ሃገራት እያ ትጽሎ ነይራ እምበር ብሓንቲ ኣውሮጳዊት ሃገር ንዘመናት ኣብ ትሕቲ ግዝኣት ኣይነበረትን። ኢራናውያን ኣብታ ጥንታዊት ፔርሽያ ካብ ቅድሚ 3000 ክሳብ 3500 ዓመታት ኣትሒዙ ዝቐጸለ ናይ ገዛእ ርእሶም እምነት ነይርዎም። ደሓር ግን ምስ ምምጻእ ኣዕራብ ናብ ኢራን ሃይማኖት ምስልምና ተቐቢሎም። ሎሚ ዝበዝሑ ኢራናውያን ናይ ሺዓ ምስልምና ኣመንቲ እዮም። ካብ 20 ክሳብ 30 ሽሕ ዝበጽሑ ኢራናውያን ግን ሎሚ እውን ነቲ ናይ ቀደም እምነቶም ዝኽተሉ ኣለዉ። ይኹን እምበር ብሰንኪ እምነቶም በደላት ይበጽሖም እዩ። ጥንታዊት ፔርሽያ ወይ ፈሪሳውያን ናይ ሎሚ ኢራን ቀለልቲ ህዝቢ ኣይኮኑን። ኣብ ስልጣነ ዓለም ዓቢ ተራ ዝነበሮም ህዝቢ እዮም። ብንግስነት፣ ትሕተ ቅርጺ፣ እምነት፣ ባህሊ ዓሚቕ ስልጣነ ነይርዎም። ብዙሕ ሰብ ኢራናውያን ዓረባውያን ይመስሎ እዩ፣ ግን ኣይኮኑን። ናይ ባዕሎም ዓሚቕ መንነት ዘለዎምን ናይ ኣሽሓት ዓመታት ቅርስታት ዘለዎም ህዝቢ እዮም። ክቡራት ተኸታተልትና፣ ሎሚ ከተማ ቴህራን ኣብ ምዕራባውን ደቡባውን ክፍላ ኣብ ልዕሊ ዝርከብ ናይ ነዳዲ ነቑጣታት ብዝተኻየደ መጥቃዕቲ ሰማያታ ብጸሊም ትኪ ተዓብሊኾም ኣለዉ። ኣብታ ከተማ ሎሚ ንግሆ ዝዘነበ ዝናብ እውን ጸሊም ርስሓት ዝሓዘ ማይ ከም ዝነበረ ናይ ቢቢሲ ምስሊ የርኢ። እምበኣር ክቡራት ተኸታተልትና፣ ንሎሚ 8 መጋቢት 2026 ዘዳለናዮ ትሕዝቶ ኣብዚ ዛዚምና ኣለና። ኣብ ቀረባ ብኻልእ ኣርእስቲ ክንራኸብ ኢና። ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።